تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. صلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ትኾኑ? ከመይ ኣለኹም? ዝሓለፈ ግዜ ዳርጋ ነዊሕ ጌርና ኣብዚ ናይ ሓቂ ድልያ ትብል ፕሮግራም። ሎሚ ግን ከምቲ ሰሙናዊ ፕሮግራምና ጀሚርና ኣለና ማለት እዩ። ንዝኾነ ሓበሬታ ኩሉ ግዜ ኣብ ስክሪን እውን እንተተፃሓፈ ምናልባት ኣብዚ ክደግመልኩም ደስ ዝብለኒ 0044 79 47 83 14 17 ኢልኩም መልእኽትኹም ወይ ርእይቶኹም ክትገልፁ ትኽእሉ ኢኹም። ናይ ሎማዓንቲ ምናልባት ምስቲ ዘለና ግዜ ከምኡ ምናልባት ሸኽ ኢድሪስ እንድሕር መፂእና ክንርኢ ኢና ማለት እዩ። ተደይ መፃና ክንቅፅል ኢና ብኢዝኒላህ ማለት እዩ እንሻኣላህ። ኣርእስትና ናይ ሎሚ ከምዚ ኣብቲ ርእስቲ ተፃሒፉ ዘሎ ማለት እዩ፣ ሰላማውያን ሰባት ምቕታል ኣብ ክልቲኡ ሃይማኖት ዝብል እዩ ክንሪኦ። እንድሕር ርኢና ኣብዚ ሎም ግዜ ዝበዝሑ ሰባት ማለት እዮም ናይ ናታቶም ከይረኣዩ ወይ ከዓ ናይ ገዛ ርእሶም መፅሓፍ ከይረኣዩ ኣብ ካልእ ክዛረቡ ብዙሕ ኢና ንሰምዕ። ንምንታይ ከምኡ ገብሩ ኣይንፈልጥን። ምናልባት ዝበዝሑ እውን ዘይፈልጡ ኮይኖም ዝፀንሑ ማለት እዩ። ስለዚ እቲ ቀንዲ ኣብ ክልቲኡ ሃይማኖት ንሪኦ ነገራት ብዙሕ እኮ እንተሎ፣ ነገር ግን ብዛዕባ እዚ ናይ ምቕታል ጉዳይ ብዙሕ ግዜ ኣልዒሎም ዝዛረብዎ ነጥብታት ኣሎ ኣብ ቁርኣን ማለት እዩ። ኣብ ሱረት ኣልኣንፋል፣ ሱረት ተውባ ዘሎ ጉዳያት ኣብ ኩናት ዝተገጠመ ነገራት ወይ ኣብ ኩናት ዝተገበረ ከም ሓፈሻዊ ገይሮም ዘምፅዎ ወይ ከዓ ናይ ምትላል ተግባራት ዝገብሩ ብዙሕ ስለ ዘለዉ እዚ ፕሮግራም እዚ ወይ ከዓ እዚ መደብ እዚ ነዚ ጉዳይ ሓፈሻዊ ዝኾነ ፍልጠት ነቲ ሕብረተሰብ ወይ ክንኽፈልጥ ንማለት እዩ። ከምኡ ድማ ናይ ምቕታል ጉዳይ እንተ ደኣ ኣልዒልና ምቕታል ኣብ ክልተ ይኽፈል ማለት እዩ። ቀዳማይ ነገር ብሓቂ ዝበሃል ነገር ኣሎ። ናይ ምቕታል ሓደ ሰብሲ ስቕ ኢሉ ድዩ ዝቕተል ወይሲ ንኣብነት ኣብ ኩናት ኣሎ፣ ቅሬታ ኣብ ኩናት ኣሎ። ኣብ ኩናት ናይ ግድን እዮም ኩናት ዘሎ ቦታ ውግእ ክካየድ ተዋጊኡ ከዓ ሰብ ናይ ግድን እዩ ክቕተል ማለት እዩ። እቲ ሓደ ይቐትል፣ እቲ ሓደ እውን ይቕተል። እቲ ናታቶም ጉዳይ ናይ ምቕታልን ዘይምቕታልን ኣብ ውግእ ስለ ዝኣተዉ ክልተ ሰባት ወይ ከዓ ክልተ ጉሩባት፣ ስለዚ ነዚ ንክልቲኦም ኣብ ሓደ ብምእታዎም እቲ ተቐቲሉ ወይ ዝተቐተለ ከም ቁቱል ጌርና ወይ ከም ሓደ ተኣሽሙ ጌርና ክነምፅኦ ንኽእል ኢና። ምኽንያቱ ክልቲኦም ክዋግኡ እዮም ወፂኦም፣ ክልቲኦም ከዓ ሓደ ነቲ ሓደ ክቐትል ስለ ዝመፀ ፍሉጥ እዩ ማለት እዩ። ኣብ ውግእሲ ሓደ ካላሽን ሒዙ ሓደ ከዓ ባሽኮቲ ሒዙ ዝመፅእ ሰብ የለን፣ ወይ ከዓ ቅጫ ሒዙ ዝመፅእ የለን። ኩሉ ኣብ ውግእ ዝቐርብ ማለት እዩ። ግን ሕጂ ንሕና ንዛረቦ ዘለና ነጥቢ እንታይ እዩ? ኣብ ሰላማውያን ሰባት ከም ዝበልክዎም እቲ ናይ ምቕታል ጉዳይ ክልተ ዝተኸፈለ ከሎ ናይ መቕተልቲ ሕግታት ኣሎ። ወላ ኣብ ብሉይ ኪዳን ዝነበረ ናይ መቕተልቲ ሕጊ ኣሎ፣ ኣብ መፅሓፋት ማለት እዩ። ኣብ ግዜ ሙሴ ዝነበረ ናይ መቕተልቲ ሕጊ ብዙሕ እዩ ዘሎ ኣብ መፅሓፍ ቅዱስ ማለት እዩ። ነቡኡን ነዲኡን ንዝረገመ ይሙት ይብል። ከምኡ እውን ምስ ካልኦት ምስ እንስሳ ተራኸበ ይሙት ይብል። ናይ ሞት መቕፃዕቲ ዝወርዶም ብዙሕ ተኣሽሙ ኣሎ ጥቕስታት ኣሎ ማለት እዩ። እዚ ናይ ሞት መቕፃዕቲ ፈጣሪ ዝገበሮ ክኸውን ይኽእል እዩ፣ ሕጊ ዘውረዶ ክኸውን ይኽእል እዩ። በቲ ሕጊ መሰረት ከዓ ይቕፅዑ ሰባት ማለት እዮም። ንኣብነት ሕጂ ኣብ ዝምውና ተረኸበ ወይ ከዓ ዝዘምዎ ሰብ ብዳርባ እምኒ ንኽቕተል መፅሓፍ ቅዱስ ባዕሉ ይምስክሮ ማለት እዩ። ኣብ ግዜ ሙሴ ዝነበረ ናይ ትእዛዛት። እንደገና፣ ሓደ ሰብ እንድሕር ቀቲሉ፣ ናብ መቕተልቲ ዘብፅሕ ተግባር ስለ ዝገበረ ንሱ እውን ናይ ምቕታል ሕጊ ኣብ ልዕሊኡ ይሰፍን ማለት እዩ። እዚ ከዓ ፍትሒ ክኸውን ዝግብኦ ስለ ዝኾነ ማለት እዩ። ብዙሓት ሰባት እንድሕር ቀቲሉ፣ ሓደ ሰብ እንድሕር ቀቲሉ ብዘይ ኣግባብ፣ ብዘይ ተኣሸሙ እሞ ከዓ፣ ጥዑይ ሰብ እዩ፣ ሓንጎሉ ፀገም የብሉን። እዚ ሰብ እዚ ኣብ ሕጊ እዩ ዝቐርብ። መጀመርያ ስቕ ኢሉ ማንም ሰብ እውን ኣይቀትሎን እዩ። ኣብ ሕጊ ቀሪቡ፣ ኩነታቱ ይጽናዕ፣ እሱ እውን ይሕተት። ቃዲ ዝበሃል ኣሎ፣ ነቲ ጉዳይ ዝፈርድ። እዚ ፈራዲ ኩሉ ዝሕተት ሓቲቱ፣ ኣብ መጨረሻ ግን ገበነኛ ኮይኑ ተረኺቡ ብዘይ ሓደ ነገራት ማለት እዩ። እዚ ሰብ እዚ ቀጥታ ኣብ ናይ መቕጻዕቲ ሕጊ ክኣትው ይኽእል እዩ ማለት እዩ። እዚ ሕጂ፣ ሰብ ስለ ዝቐተለ እዩ። ሕጊ ናይ መቕተልቲ ከዓ ተባሂሉ ይፍለጥ ማለት እዩ። ናይ መቕታል ሕጊ፣ እዚ ሕግታት እዚ ዝትግበረሉ ስቕ ኢልካ ኣይትግበርን እዩ። ናቱ ሕግታት ስርዓታትን ኣለዎ። ኣብ ቤት ፍርዲ ኢኻ ዝኸውን። እቲ ናይ ፍርዲ ሰብ ኣብ መንበር ኮፍ ኢሉ ዘሎ ነዚ ኩሉ ኣገናዚቡ ናቱ ቃል ሰሚዑ፣ ይፍረዶ ማለት እዩ። እቲ ካልኣይ ጎኒ ሕጂ ንብሎ ዘለና እንታይ እዩ? ሰላማውያን ሰባት፣ ሰላማውያን ሰባት ማለት እዮም። ሰላማውያን ሰባት ክንብል ከለና፣ ሰላማውያን ሰባት እንታይ እዮም እንድሕር ኢልና፣ ኣብቲ ኩናት ዘየለዉ ሰባት፣ ክዋግኡኻ ዘይመፁ ሰባት ማለት እዮም። ምናልባት ንበይኑ ኣተሓሳስባ ክህልዎም ይኽእል፣ ግን ኣብ ኩናት ኢዶም ኣየእተውን። ኢዶም ኣየእተውን ኣብ ኩናት። ኣብቲ ኩናት እውን ሓገዝቲ ይኮኑን ነይሮም። መፂኦም ኣይተዋግኡኻን፣ ብረት ሒዞም እውን ኣይመፁኻን። ኣብ ገገዝኦም እዮም ዘለዉ፣ ኮፍ ኢሎም እዮም ዘለዉ። እዚኣቶም ከም ሕፃናት ዝኣመሰሉ ኣንስቲ፣ ኣረግቶት፣ ከምኡ እውን ዘይዋግኣካ ሰብ ማለት እዩ። እዚኦም ኩሎም ብጠቕላላ እንታይ ተባሂሎም ዝፅውዑ? ሰላማውያን ሰባት። እዞም ሰላማውያን ሰባት ከኒ ናይ ምቕታል ኣብኡ ኢና ሕጂ ንሕና ክንርኢ ንደሊ ዘለና። ኣብ እስልምና ኣብ ልዕሊ ሰላማውያን ሰባት ቅተሉ ዝብል ፍጹም ኣይትረኽቡን እዮም። ሰላማውያን ሰባት ክቕተሉ ነቢ መሓመድ ሰለላሁ ዐለይሂ ወሰለም ሓንቲ ሰበይቲ ኣብ ኩናት ተቐቲላ ዝረኸብዋ ምስ ነገርዎም፣ ሓንቲ ሰበይቲ ተቐቲላ ተረኺባ ኢሎም ምስ ነገርዎም፣ መን ይቐቲልዋ ኢሎም። ስለዚ ረፊዶሞ ወይ ከዓ፣ ተቃዊሞሞ ማለት እዩ። ማንም ሰብ ከይቀተል ኢሎም። ዝኾነ ሰብ ኣብቲ ኩናት ብገለ ጌጋ ክቐተል ይኽእል እዩ፣ ኣብቲ ኩናት እውን ክኣቱ ይኽእል እዩ ሰብ እኮ። ብኡ ዝሓልፍ ዝነበረ ኣጋጣሚ እውን ክኸውን ወይ ተወርዋሪ መፂኡ ክሃርሞ ይኽእል እዩ። ብሕልፊ ሎሚ ምስቲ ናይ ቀደም ኢና ንሕና ንብል ዘለና እምበር፣ ሎሚ ኣብ ገዝኡ ከሎ እዩ ሰብ ዝህረም ዘሎ ማለት እዩ፣ መዳፍዕ ዝወድቆ ዘሎ። እንታይ ዝገበረ ሰብ እዩ ሕጂ እዚ? ሕጂ፣ ኦኬ፣ እቲ ዓዲ ኸ ሒዝካዮ፣ ንኣብነት ሓንቲ ዓዲ ሒዝካያ፣ ተቋጻጺርካያ፣ ኣብ ትሕቲኻ ጌርካያ፣ ሰላማዊ ሰባት ኣለዉ፣ ዝተዋግኡኻ ሰባት እውን ኣለዉ፣ ተማረኹ ማለት እዮም። እንታይ ኢኻ ትገብሮም? ስለዚ ኣብ እስልምና ሕጂ ናይ ምርኮ ዝበሃል፣ ዝገልጽ ተኣሽሙ ኣለና ሕግታት ኣለዉ። ተማረኸ ሰብ ኣይቀተልን እዩ። ዝተማረኸ ፍጹም ኣይቀተልን እዩ። ዝተማረኸ ንዕኡ ምግቢ ክትህቦ፣ ሕክምንኡ ክትገብረሉ፣ ዘድልዩ ነገር ክትገብረሉ ይእዝዘካ እስልምና ማለት እዩ። እዚ ሕጂ ናይ ሎማዓንቲ ኣነ ዝዛረቦ ብናይ ክርስትና እዩ ክጅምር። ምኽንያቱ፣ ናይ እስልምና ክንድምድሞ ኢና ማለት እዩ፣ መደምደምታ ክንገብረሉ ኢና። ነቲ ሕጂ ክንሪኦ ኢና ናይ ክርስትና እንታይ ይብል፣ ድሓር ከዓ ናይ እስልምና ነዚ ነገር እዚ ከመይ ገይሩ እዩ፣ ገሊፅዎ ዘሎ ከዓ ብሚስክ ጌርና፣ ብፅቡቅ ጌርና ክንግምግሞ ኢና ማለት እዩ ብእስልምና ኣረኣእያ። ስለዚ ናይ ሎማዓንቲ እንታይ እያ? ሰላማውያን ሰባት ምቕታል ኣብ እስልምና ክርስትናን ኮይና፣ ግን ሕጂ ኣብ ክርስትና ክንርኢ ኢና ማለት እዩ። ኣብ ክርስትና ክንርኢ ከለና፣ ሰላማውያን ሰባት ምቕታል ኣብ ክርስትና ንርኣይ። ስለዚ ናይ ክርስትና ኣምፂና ክንርኢ ከለና ብዙሕ ናይ ምቕታል ሕግታት ኣሎ። ናይ መቕተልቲ ሕጊ ማለት እዩ። ካብዚ ናይ መቕተልቲ ሕጊ ሕጂ መብዛሕትኦም ሰባት እንታይ እዮም ዝብሉ? ኣብ ብሉይ ኪዳን እዮም ዝብሉና። እዚ ነገር እዚ እኮ ኣብ ብሉይ ኪዳን ስለ ዝኾነ እዩ። ኣብ ብሉይ ኪዳን ስለ ዝኾነ፣ ከምዚ ሕጂ ግን የለን ከምዚ ዝብሉ እውን ኣለዉ። ግን ዝተፈላለየ ጥቕስታት፣ እንድሕር ርኢና፣ ማለት ወላ ኢየሱስ ተዛሪብዎ ዝበሃል ማለት እዩ። እንድሕር ርኢና ኣብ ሉቃስ ንኣብነት፣ ሉቃስ ሕጂ እንታይ ይብል? ናብ ምድሪ ሓዊ ክድርቢ እየ ዝመጻእኩ ይብል። ናብ ምድሪ ሓዊ ክድርቢ እየ ዝመጻእኩ፣ ሕጅስ ብጀካ ምንዳዱ እንታይ እደሊ ኣለኹ ይብል። ስለዚ ዝጥመቓ ጥምቀት ግና ኣላትኒ፣ ክሳዕ እትፍጸም ከመይከ ዘይጸበኒ? ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ ሰለስተ ካብ ክልተ፣ ክልተ ድማ ካብ ሰለስተ ክፈላለዩ እዮም። መሊሱ ኸዓ እንታይ ይብል? ኣቦ ካብ ወዱ፣ ወዲ እውን ካብ ኣቦኡ፣ ኣደ ካብ ጓላ፣ ጓላ እውን ካብ ኣዲኣ፣ ሓማት ካብ ምርዓት፣ ምርዓት ካብ ወዲ፣ ካብ ሓማታ ክፈላለዩ እዮም ይብል። ይቕሬታ፣ ሕጂ እንታይ እዩ? መጀመርያ፣ ንኣብነት ሕጂ ኣብ እስልምና እንድሕር ርኢና ረሱል ሰለላሁ ዐለይሂ ወሰለም ነቢ መሓመድ ኣላህ እንታይ ይብሎም? "ወማ ኣርሰልናከ ኢላ ራሕመተን ሊልዓለሚን።" ንህዝቢ ንዓለም ሲ ርህራሄ ኢና ልኢኽናካ። ሕዝነት ንዓለም ኢና ልኢኽናካ፣ ርህራሄ ንዓለም ኢና ልኢኽናካ ይብል። ስለዚ፣ ክፈላለዩ ደይኮኑ ዝመፁ ስኒ ናብ ሓደ እምነት ደቂ ሰባት ክፅውዑ እዮም መፂኦም። ኣብ ሓንቲ ገዛ ነታ ገዛ ክፈላለዩ እዮም መፂኣ ይብሉን እዮም። እንታይ ደኣ ነዛ ሓንቲ ገዛ እዚኣ ካብቲ ዘላቶ ሕማቕ፣ ካብቲ ዘላቶ ጸልማት እምነት ወፂኣ ናብ ቁኑዕ እምነት ዝኾነ ክመፁ ኩሎም መን እዮም እዚኦም? እታ ጓል፣ እታ ሓማት፣ እቲ ወዲ ኩሎም ማለት እዩ። እምበር ንዓኣቶም ክፈላለዩ እየ መፂአ ዝብል ኣብ እስልምና የለን ማለት እዩ። እቲ ሰብ ባዕሉ ክፍለ ይኽእል እዩ። ክፈላለዩ ዝመፅእ ነቢ ግን የለን። እንታይ ክገብር ዝመፅእ ነቢ? ክገልፅ እዩ ዝመፅእ። ነቲ ቁኑዕ ዝኾነ ነገር ይገልፅ። እቲ ምፍልላይ ግን እቲ ባዕሉ እዩ እቲ ሰብ ዝፍለይ እምበር እቲ ነቢ ክፈሊ እየ መፂአ እንድሕር ዝብል ኮይኑ እሞ ካብኡ ኸውን ኣሎ እቲ ጸገም ማለት እዩ። ክፈላለዩ እንድሕር መፂኡ። ነገር ግን ሕጂ ብዚ ክንሪኦ ከለና እንታይ ይብል ማለት እዩ? ኢየሱስ ናብ ምድርስ ሓዊ ክድርቢ እየ ዝመጻእኩ ይብል። ብዙሕ ግዜ ሰላም እዩ፣ ሰላም እዩ፣ ሰላም ከምጽእ እዩ መፂኡ ገለ ዝብሉ ብዙሓት ክንሰምዕ እንከለና እውን ንገርመና እዩ። ምኽንያቱ ኣብ 51 ምዕራፍ 12:51 ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ ይብል። ዋ፣ እንታይ ደኣ ኢኻ እሞ ከተምጽእ መጺኻ? ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ ይብል። ብጣዕሚ እዚ ሕቶ እዩ ንሰብ፣ ነቶም ከምኡ ዝብሉ ሰባት ማለት እዩ። ኢየሱስ ንሰላም ይመጽእ እዩ እንድሕር ኢልካ ባዕሉ እዩ ከምኡ ይብል ኣሎ። ንሰላም ዝመጻእኩ መሲልካ ይብለካ ኣሎ ማለት እዩ። ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ? እዚ ባዕሉ ይምልሶ ኣሎ ማለት እዩ። ኖ፣ ኖ፣ ኣይምሰልኩም ማለት እዩ። ኣንጻር ናይ እዚ ይመጽእ ዘሎ። እንታይ ይመጽእ እዩ? ምፍልላይ ደኣ እምበር ኣይኮነን እብለኩም ኣሎ። ምፍልላይ ክፈላለየኩም እየ መጽእ። ዋይ፣ ንምንታይ? ንምንታይ ክጥርንፈኩም እየ? ሓደ ክትኮኑ፣ ኣብ ሓደ እምነት ክትከዱ ዘይብል። ድሓር ግን ንስኻ እንድሕር ተፈሊኻ ግን፣ ጸዊዕናካ ኣቢኻ፣ ባዕልኻ ኢኻ ተፈሊኻ እዩ ደኣ። እቲ ምፍላይ ናባኻ እዩ ክጽጋዕ ዝግብኦ፣ ናብቲ እምቢ ዝበለ እዩ ደኣ ክኸይድ ዝግብኦ እምበር፣ ናብቲ መጺኡ ንደቂ ሰባት ሰላም ከምጽእ ዝመጽእ ንዑ ይኮነን ዝግብኦ። ንሱ ንኹሉ ወዲ ሰብ ከሕብርን ኣብ ሓደ እምነት፣ ኣብ ሓደ ጽላል ናይ እምነት፣ ኣብ ሓደ ንፈጣሪኦም ጥራሕ ዝግዝኡ ሰባት ክገብር ወይ ከዓ ከምህር ዝመጸ ክኸውን እዩ ዝግብኦ ማለት እዩ። እዚ እቲ ሎጂክ ዝበሃል። ነገር ግን ሰላም ከምጽእ ኣይኮንኩን ዝመጻእኩ፣ ናብ ምድሪ ዶ ሰላም ከምጽእ ዝመጻእኩ ይመስለኩም ኣሎ እንድሕር ኢሉ፣ እሞ ንምንታይ ኢኻ ደኣ መጺኻ? ምፍልላይ ይብል። ምፍልላይ ደኣ እምበር ኣይኮነን። ስለዚ እዚ ባዕሉ ካብኡ ክነቅር ኣይግብኦን እዩ ኣነ ዝብል። ሕጂ ንሳቶም ከመይ ገይሮም ክትርጉምዎ ገሊኦም? ኖ፣ ኖ፣ እቲ ምፍልላይ ኮ ገሊኡ ይኣምን፣ ገሊኡ ኣይኣምንን። እዚ ደኣ እቲ ናይ ሰብ ድሌት ወይ ከዓ ናይ ሰብ ምርጫ እንድዩ። እዚ እቲ ሰብ ስለ ዝመረጾ እዩ። ነገር ግን ካብዚ ሓሊፉ ግን ንሱ ግን ኣነ ክፈላለየኩም ክብል ኣይግብኦን እዩ። ናብ ምድሪ ምፍልላይ እየ መጽአ ግን ክብል ኣይግብኦን እዩ ነይሩ። ንምፍልላይ እንድሕር መጺኡ ዘሎ እሞኒ እቲ ሰብ እውን ተፈላልይዎ ዘሎ ብሰንኪ ናቱ እዩ ማለት እዩ። እቲ ሰበብ ሕጂ ንሱ እዩ ዝኸውን ዘሎ። ምንጪ ናይቲ ምፍልላይ ባዕሉ ክኸውን ኣሎ ማለት እዩ። ነገር ግን ሰብ ባዕሉ ክፍለ ይኽእል እዩ። እምቢ እንድሕር ኢሉ ናቱ እተኣሽሙ ናቱ ሓሳብ ሒዙ ክኸይድ ይኽእል እዩ። እዚ ከዓ ባዕሉ ተሓታቲ እዩ ማለት እዩ። ነቲ ንሱ ዝገብሮ፣ ነቲ ንሱ ወፂዎ ዘሎ እተኣሽሙ ተሓታቲ ናይ ነብሱ ማለት እዩ። ስለዚ እቲ ቁኑዕ ኣይመስለንን እዚ ማለት እዩ። እንደገና ከዓኒ፣ እንደገና፣ ኣብዚ ክንርኢ ከለና ማለት እዩ። ኣብ ማቴዎስ 10:34 እንታይ ይብል? "ናብ ምድሪ ዕርቂ ከምጽእ ዝመጻእኩ ኣይምሰልኩም፣ ሴፍ ደኣ እምበር ዕርቂ ከምጽእ ኣይመጻእኩን" ይብል። ስለዚ ናብ ምድርስ ዕርቂ ከምጽእ ዝመጻእኩ ኣይምሰልኩም ይብል። እንታይ ደኣ? ሴፍ ይብል። ሴፍ። ሴፍ ከዓ ንሪኦ ኢና ማለት ኣብ ብዙሕ ግዜ እውን ወላ የሱስ ባዕሉ ስነቶም ደቂ መዛሙርቱ እንታይ ኢሎም? ሴፍ ዘይብሉ ሴፍ ይዓድግ ኢሉ ተዛረበሉ። ገሊኦም ሕጂ ሴፍ እኮ ሴፍ ማለት ኣይኮነን ንብሎ። እንታይ ዳ ማለት እዩ? ሴፍ ማለት ድሕር ሴፍ ዘይኮነ እንታይ ማለት እዩ? መፅሓፍ ቅዱስ ብምሉኡ፣ ትርጉማት ኣቦ ማለት እውን ኣቦ ማለት ኣይኮነን፣ ኣደ ማለት እውን። ሶ ባዕልኻ እንዳተርጎምካ ከም ደስ ዝበለካ ዶ ኣይኮነ ስኒ ሴፍ ዳ እምበር ዕርቂ ከምፅእ ኣየመጻእኩን። ወዲ ካብ ኣቦኡ ጓል ኣቦ፣ ጓል ካብ ኣዲኣ መርዓት ካብ ሓማታ ደኣ ክፈላሊ እየ መፅአ። ክእክብ ኣይመፀን፣ ክፈላሊ እዩ መፅኡ። ስለዚ ነቢ መሓመድ ሰለላሁ ዐለይሂ ወሰለም ግን ንደቂ ሰባት ኣነ ስኒ ኢሎም ንዓኻትኩም ከም ምንታይ ኢሎም ከም ሓደ ሰብ ንደቂ ሰባት ሲ ኣነ ኢሎም ምሳሌ ናተይ ልክዕ ከም ሓደ ሰብ ብሓደ ወገን ጸላኢ፣ ብርቱዕ ጸላኢ መፂኡ ከጥፋኣኩም ዝመፀ ጸላኢ ኣሎ። ስለዚ መፂኡ ሰብ እዚ ንዓኻትኩም እንታይ ይብለኩም? ኣንቱም ሰባት ኣልግሱ ካብዚ ኪዱ ህደሙ፣ ኣብዚ ጸላኢ መፅእ ኣሎ፣ እዚ ሰብ ጸላኢ እንድሕር ኣትዩ ከጥፋኣኩም እዩ እንድሕር ኢልዎም ሲ እንተ ደኣ ሰሚዖሞ ድሒኖም ማለት እዩ። እንተ ደኣ ዘይሰምዕዎ ግን እቲ ዝመፀ ጸላኢ ከጥፍኦም እዩ። ከምዚ እኮ ንዓኻትኩም ኣነ ኣልግሱ፣ ኣነ ኸዓ እንታይ ይብለኩም ዘለኹ? ናብ ገሃነም ከይተኣትዉ ንዑ ንገነት እተው እየ ዝብለኩም ዘለኹ። እንድሕር እምቢ ኢልኩም ናትኩም ጉዳይ ይኸውን ኣሎ ማለት እዩ። እቲ እምቢ ዝበለ ምሳይ ኣይከደን ማለት ኣይሰማዓንን። እቲ ሕራይ ዝበለ ግን ካብቲ ገሃነም እሳት ወፂኡ ኣሎ ማለት እዩ፣ በቲ መንገዲ ስለ ዝኸደ። እንደገና እውን እንታይ ይብሉ? ካልእ ምሳሌ ናተይ እኮ ኣብሉ፣ ልክዕ ከምዚ ሓደ ኣብ ለይቲ፣ ሓዉ ኣጉይዱ ስኒ፣ እዞም ንኣሽቱ ፅንፅያ ምሻ ኣለዉ፣ ንኣሽቱ ጣንጡ ገለመለታት ኩሉ ግዜ ናበይ እዮም ዝኸዱ? ናብ ሓደ ዝበረሀ ነገር እዮም ዝኸዱ፣ ግን ኣይፈልጥዎን እዮም ዘንድዶም ምዃኑ። ስለዚ ሕጂ ኣነ እንታይ ይገብር ኢሎም የልግሶም፣ እሽ እሽ ይብሎም ማለት እዩ። ስለዚ ከልግሶም ከሎ እሽ እሽ ኢሉ እንዳበሉ ከልግሶም ከሎ ንሳቶም ግን ተሃንዲዶም ይኣትዉ። እሶም ግን ይኽልክልዎም ማለት እዩ። ስለዚ እስኻትኩም ልክዕ ከምኡ ኢኹም፣ ኣነ ካብቲ ገሃነም እሳት ከይተኣትዉ ይኽልክለኩም፣ መንገዲ ይመርሓኩም ኣለኹ፣ ንስኻትኩም ግን ኣይንደልን ኢና ትብሉ እንተኾንኩም ግን ባዕልኻትኩም ተሃንዲድኩም ናብቲ ገሃነም እሳት ተኣትዉ ኣለኹም ይብሉ ማለት እዩ። ስለዚ እንታይ ኣብዚ ሕጂ ክንረኣዮ ከለና ነቢ መሓመድ ሰለላሁ ዐለይሂ ወሰለም ንኹሉ ሰብ ጠርኒፎም ሓደ እምነት ኣብ ሓደ ናይ እምነት ጽላልን፣ ሓደ ዝኾነ ስርዓተ ሕጊ ዘለዎ ሓደ ዓይነት ኣብ እምነት ጽላል፣ ገይሮም ንገነት ንኣላህ ስብሓነ ወተዓላ ዝግዝኡሉ መንገዲ ደኣ እምበር ንሰብ መፂኦም ክፈላልዩ እየ መፅየ፣ ሰላም ከመፅእ ኣይመፃእኩን፣ ከምዚ እየ መፅየ፣ ሰብ ኣደ ካብ፣ ማለት ሰብኣይ ካብ ሰበይቱ፣ ጓል ካብ ኣዲኣ፣ መርዓት ካብ ሓማታ ክፈላልዩ እየ ዝመፅየ ዝብል የለና ኣብ እስልምና። ብኣንጻሩ እዩ ዘሎ። ወዲ ሰብ ኩሉ ኣብ ሓደ እምነት ክጽጋዕ፣ ካብ ብርሃን፣ ካብቲ ዘለዎ ጸልማት ናብ ብርሃን ክኣቱ እዩ ዝብል ማለት እዩ ረሱል ሰለላሁ ዐለይሂ ወሰለም። ስለዚ እዚ እቲ እንተኣሽሙ ሕጂ ንሕና ኣብ ምንታይ ንኣቱ ማለት እዩ? ኣብቲ፣ በዚ ጀሚርና ስኒ እዚ ናይ ሰላም እንድዩ፣ ሰላም መፂኡ ስለ ዝብሉ ድሓር ከዓ ገሊኦም ኣብቲ ናይ ብሉይ ኪዳን፣ እሱ ናይ ብሉይ ኪዳን እዩ፣ ናይ ሓድሽ ኪዳን እውን ከምዚ እዩ ኢሎም ስለ ዝዛረቡ ምናልባት እዚ ከም መበገሲ ናይ ሓድሽ ኪዳን ክገብር ስለ ዝደለኹ እየ። ብዝተረፈ ሕጂ ኣብቲ ናይ ውሽጢ ናይ ክርስትና እንድሕር ኣቲና ክንርኢ ኮይና ኣብ መፅሓፍ እያ ናይ ሕጂ ዝዛረብ ዘሎ ገሊኦም ክስምዖም ይኽእል እዩ። ገሊኦም ሕጂ ስምዒታዊ ኖ ኖ ከምዚ ይኮነ እናትና ገለመታት ክብሉ ይኽእሉ እዮም። ፀገም የብሉን እንድሕር ከምኡ ትብል ኮንካ። ግን ኣነ ሕጂ እንታይ እየ ዘንብብ ዘለኹ? ምዕራፋት እየ ዘንብብ ዘለኹ። እሞ እዚ እንታይ ማለት እዩ? እዚ ስኒ እንታይ ማለት እዩ ዝብል ዘለኹ? ምኽንያቱ ተጻሒፉ እዩ ዘሎ ኖ። ገሊኦም ሕጂ ንሕና እኮ በቲ ሓድሽ ኪዳን ኣይንኸይድ ኢና ዝብሉ ኣለዉ። ገሊኦም ከዓ ኖ ኖ ንሕና ኦሪታውያን ኢና ዝብሉ ከዓ መዓት ኣለዉ። በቲ ናይ ኦሪት መንገዲ ኢና ንኸይድ፣ በቲ ናይ ብሉይ ኪዳን መንገዲ ብኡ ኢና ንኸይድ ክብሉ ሰሚዕናዮም ይዛረቡ ማለት እዮም። መብዛሕቶም፣ ክርስትያን ኣለዉ፣ ብፍላይ ኦርቶዶክስ፣ የብሉ ይኽተልዎ ማለት እዮም። ወላ ካልኦት እውን ይኽተልዎ እዮም። ንገሊኡ ይኽተልዎ፣ ንገሊኡ ከዓ ዘይክተልዎ ኣሎ። ኖ፣ ነዚ ኣይንደሊና እዚ እንዳበሉ ይመርፁ ማለት እዮም። ባዕላቶም ምስቲ ኩነታት ዘይከይድ ኮይኑ ኣይንደልዮን ኢና ዝብሉ ማለት እዮም። ባዕላቶም እውን ይቃወምዎ ትርኢ ኢኻ ነቲ ጥቕስታት። ኖ፣ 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 እዚ ትኽክል ኣይኮነን ኢሎም ይቃወምዎ እዮም። ንሕና ሕጂ ተቃውሞ ናቶም ከም ድሌቶም ገብርዎ እንድዮም ዝኽእሉ፣ ግን እቲ ጽሑፍ እንታይ እዩ ዝብል ዘሎ ኢና ንብል ዘለና። እቲ ጽሑፍ ሲ እንታይ እዩ ዝብል ዘሎ? ሕጂ ኣብ ሕዝቅኤል 9፣ ካብ 6 ክሳብ 7 እንተሪእና፣ ኣነ እናሰማዕኩ ከዓ ነቶም ካልኦት በሎም፣ ደድሕሪኡ በታ ከተማ ሓሊፍኩም ውቕዑ። ምስ ተሓዝዎ ማለት እዩ። ኣብ ከተማ ኣትዩኹም ሲ ሓሊፍኩም ውቕዑ ሰብ ማለት እዩ። ዓይንኹም ንሓደ እኳ ኣይትንሓፍ። ዝኾነ ኣይትራህርህሉ ማለት እዩ። ዝኾነ ዝረኸብኩሞ በልዎ። ካብ መቕደሰይ ጀሚርኩም ንኣረገውትን ነጓብዝን ንጉርዞን ንቐለውዕን ንኣንስትን ቅተሉ። እዚ ሕጂ እቲ ዘዛርበካ ማለት እዩ። ምኽንያቱ ንኣረገውቲ እንታይ ገይሮም እዮም ዝቕተሉ ዘለዉ? ነጓብዝን ኣጓብዝ ከ እንታይ ኮይኖም እዮም ዝቕተሉ? ንገረዙን፣ ገረዙ ማለት፣ ጉርዞታት ዝኾና ደቂ ኣንስትዮ፣ ነጓበዝን ንጎርዞን ጎረዙን ንቐለውዕን ንኣንስትን ቅተሉ። ደቂ ኣንስትዮ ማለት እየን። ኣጓብዝ ዝኾና ደቂ ኣዋልድን ከምኡ ከዓ፣ ኣወዳትን ኣጓብዝ ዝኾኑ ማለት እዮም። ጉርዞታት ዝኾና ነዚአን ኩለን ቅተልወን። ንቐለውዕ ይብል። ቆልዓ እዩ። ሕጂ ቆልዓ እንታይ ገይሩ እዩ ዝቕተል? እዚ ሕጂ እቲ ቀንዲ፣ ንሕና ንሓቶ ማለት እዩ። ሕጂ ገሊኦም፣ ነዚ ከም መልሲ ገይሮም፣ ማለት ክምልስዎ ከለዉ ገሊኦም እንታይ ይብሉ? ኖ፣ ኖ፣ ንኣብነት ይብሉ ናይ ሎጥ ህዝቢ ይብሉ። እዚ ናይ ሎጥ ህዝቢ መን እዩ ኣጥፊእዎ? እቲ ህዝቢ ናይ ሎጥ ዝነበረ ፈጣሪ እዩ ኣጥፊእዎ። ስለዚ ኣብቲ ውሽጢ ዘጥፍኦም ፈጣሪ፣ ኣቆልዑት ኣይነበሩን ድዮም? ኣንስቲ ኣይነበራን ድየን? ነይረን እምበረ። ኣብ ናይ ኖህ ዘመን ከኒ ብማይ ገይሩ ዘጥፍኦም ኣንስቲ ይነበራን ድየን? ኣቆልዑት ከይነበሩን ድዮም? ነይሮም እምበር። እዚ ግን፣ ባዕሉ ፈጣሪ ዘጥፍኦም እዮም። ባዕሉ ናይ ኢድ ሰብ የብሉን። ኣብዚ ሕጂ ኢድ ሰብ ኣይኣተዎን። ፈጣሪ ባዕሉ ዝገበሮ እዩ። ባዕሉ ይፈጢርዎም፣ ባዕሉ ኣጥፊእዎም። እዚ ቀጥታ ባዕሉ ዘጥፍኦም እዩ። ንሕና ሕጂ ንዛረበሉ ዘለና ግን ሰብ ዝገብሮ ወይ ነቢያት ዝገብሮ ኢና ንዛረብ። ምኽንያቱ እዚ ነቢ እዚ ማንም ሰብ ዝገብሮ ፈጣሪ ኢልኒ ስለ ዝኾነ፣ ኢሉ ስለ ዝገብሮ ማንም ሰብ ክገብሮ ክእል ኢሎም ከዓኒ። ኣነ ካብ ፈጣሪ እየ ተላኢኸ ኢሉ እንድሕር ሓደ መጺኡ ብዙሓት ሰባት ክቐትል ይኽእል እዩ ፈጣሪ ኢልኒ ኢሉ ማለት እዩ። ስለዚ ሕጂ ንሕና ንዛረበሉ ዘለና እንታይ እዩ? ሰባት ብፈጣሪ መንገዲ ገይሮምሲ ሰላማውያን ሰባት ዝቆትሉ። ንሳቶም ናይ ፈጣሪ መንገዲ ኢልና ሒዞም ዘለዉ ከምኡ እዮም ዝብሉ ዘለዉ። ፈጣሪ ከምዚ ኢልና፣ እግዚኣብሔር ከምዚ ኢሉ ኢሎም ጽሒፎሞ ዘለዉ። እግዚኣብሔር ከምዚ ኢልኒ እንዳበለ እዩ ሕዝቅኤል ሕጂ ጽሒፍዎ። ድሕር ልዕል ኢልካ ኸይድካ እግዚኣብሔር ከምዚ ኢልኒ። ስለዚ ንኣረገውትን ነጓብዝን እዚኦምሲ እንታይ እዮም ገይሮም ዝቕተሉ? ንጎረዙን ንቆላውዕን ንኣንስትን ቅተሉ። ኣጽንቱ፣ ምጽናት ዝበሃል ከ ኣሎ። ሕጂ ምጽናት ነቲ ህዝቢ ተጽንቶ ማለት እዩ። ከም ዘይነብር ኣብኡ ጌርካ እንዳሰጎግካ ብዝተፈላለየ ነገር ጌርካ ተጽንቶ ማለት እዩ፣ ምጽናት ዝበሃል። ነቶም ማሕተም ዘለዎም ግና ኣይትቕረብዎም፣ ንሳቶም ከዓ በቶም ኣብ ቅድሚ እታ ቤት ዘለዉ ኣረገውቲ ጀምሩ ይብል። ስለዚ እዚ ብጣዕሚ፣ ዓብዪ ተኣሽም እዩ፣ ዓብዪ ጉዳይ ማለት እዩ እዚ። ምኽንያቱ፣ ኣረገውቲ ዝቕተሉሉ እዚኦም እዮም እቶም ሰላማውያን ሰባት ሕጂ ንብሎም። ማለት ዓዲ ሒዝካያ፣ ከተማ ዲኻ ሒዝካያ ኣቲኻ ኣረገውቲ ንምንታይ ትቐትል? ኣጓብዝ ንምንታይ ትቐትል? እንድሕር ዘይተዋግኡኻ ጎረዙ ንምንታይ ትቐትል? ኣቆልዑት ከ ንምንታይ ትቐትል? ክትዕብዮም ክትንከናኸኖምን ከተምህሮም ድዩ ዘለካ? ኣንስቲ ኸ ንምንታይ ትቐትል? ንንስቲ ኸ ከምኡ ከተምህረን ድዩ ዘለካ ወይስ ክትቀትለን? እዚ እዩ ሕጂ እቲ፣ ዓብዪ ነገራት ንሳቶም መብዛሕቶም ማለት እዩ። ሕጂ ኡይ ዝብሉ ዝዛረቡ ኣብ ልዕሊ እስልምና ሓሶታት ከ ብዙሕ፣ እንተኣሽሙ ክገብሩ ዝደልዩ እንታይ እዮም? ስለ ዘይረኸቡ ኣብቲ ውሽጢ፣ እስልምና ሰላማውያን ሰባት ከምዚ ኣቆልዑት ይኹኑ ገለ ኣንስቲ ይኹና ገለ መታት ምቕታል ዝበሃል ስለ ዘየለ እቲ ናቶም ናብቲ ናቶም መጺኻ ሽዑ ከይትዛረብ ምእንታን ኣቐዲሞም፣ ከጸልሙኻ ደልዩ ማለት እዩ። እዚ ታክቲክ ዝጥቀምሉ ነገር ግን እንድሕር ርኢናዮ ብትኽክል እዚ ጉዳይ እዚ ፈጺሙ፣ ኣብ መጽሓፍ ቅዱስ ዘሎ ምዃኑ ማለት እዩ። ሰላማውያን ሰባት ኢና ንዛረብ ዘለና። ሕጂ እቶም ካልኦት ዝተዋግኡኻ ምናልባት ክልተ ነገር ኣሎ። ገሊኦም ተዋጊኦምና ኢሎም እቶም ምሩኻት ኣምጺኦም ነቶም ምሩኻት ዝቐትሉ ሰባት ክህልዉ ይኽእሉ እዮም። እቶም ተማርኹ ምሩኽ ኣይቀተልን እዩ ኣብ ዝኾነ ኣብ እስልምና ፍጹም እንድሕር ተማሪኹ ሰብ ኣይቀተልን እዩ ጨሪሹ ማለት እዩ። ነገር ግን ከምኡ ዝወስዱ ሃገራት ክህልዋ ክእላ ተዋጊኦምና እንዲዮም ኢሎም በስ ዝርሽንዎም ክህልዉ ክእሉ እዮም። ሕራይ ምስቲ ጌጋ እንከሎ ማለት እዩ። እቲ ነገር ጌጋ እዩ፣ ነገር ግን ይገብርዎ እቲ ጉዳይ። ንሕና ሕጂ ዝዛረበና ዘሎ እንታይ እዩ? ኣብቶም ዘይዋግኡ ኣረገውቲ፣ ሰላማውያን ሰባት ተባሂሎም ዝፍለጡ ኣቆልዑት፣ ኣንስቲ እዚኦም ስለምንታይ እዮም ተቐቲሎም? ስለምንታይ እዮም ተቐቲሎም እዚኦም? ናብ እምነት ድዮም ክፅውዑ ዝግብኦም ነይሩ? ንዑ እመኑ ክበሃሉ ይግባእ ነይሩ ማለት እዩ። ስለዚ እቲ ሰላማውያን ሰባት ምቕታል ኣብ ውሽጢ መፅሓፍ ቅዱስ ኮይኑ ንረኽቦ ማለት እዩ። እንደገና ኣብ ኤርምያስ እንደገና፣ 48:10 እንታይ ይብል? እቲ ንዕዮ እግዚኣብሔር ዕሽሽ ኢሉ ዝገብሮ ርጉም ይኹን፣ ንሴፍ ድማ ደም ከይኩዖ ዝገትእ ርጉም ይኹን። ሴፍሲ ደም ከይኩዑ ማለት ወይ ከዓ ከይቀትል ሰብ ንዕኡ ዝኽልክሎ፣ ሴፍ ገይሩ ንኻልእ ሰብ ክቐትል ከሎ ዝኽልክሎ ማለት እዩ። ነዚ ሰብ እዚ ዝኽልክሎ ርጉም እዩ ኢልዎ። እንታይ ይድሊ ኣሎ ማለት እዩ? ብዚ ሕጂ እዚ መልዑን እዩ እኳ እዩ ዝብሎ ዘሎ። "من يمنع سيفا عن الدم"፣ ንኻልእ ሰብ ክቐትል ሲ ንኻልእ ሰብ ክሃርም ዝኽልክል ሰብ ማለት እዩ። ነቲ ሴፍ ደው ኣበሎ፣ ኣይትህረም፣ ኣይትቕተል፣ ደም ኣይተፍስስ ዝብል ሲ ርጉም እዩ እዚ ይብል ኣሎ። እዚ ምኽንያቱ ዕዮ እግዚኣብሔር ኢልዎ ኣሎ። ነቲ ደም ምፍሳስ ገለ ስኒ ዕዮ እግዚኣብሔር እዩ። ዕሽሽ ኢሉ ነዚ ሕጂ ዝገብሩ፣ ነቲ ናይ እግዚኣብሔር ስራሕ ወይ ነቲ ዕዮ ናይ እግዚኣብሔር ሲ ዕሽሽ ኢሉ ዝገድፎ ርጉም እዩ። ንሴፍ እውን ግደፍ ኢሉ ዝገትእ ወይ ከዓ ዝኽልክል ርጉም እዩ ይብሎ ኣሎ። ስለዚ ሕጂ ክንርኢ ከለና ማለት እዩ፣ ሞስት ኣብዚ ናይ ዩቲዩበርስ ኣለዉ፣ ገሊኦም ክዛረቡ እንከለዉ ብዛዕባ ናይ ኣስላም ክንቀትል ኢና፣ ኣስላም ከምዚ ክንገብር ኢና፣ ክንሓርደኩም ኢና ገለ ዝብል ነገራት ብምልኡ ክትሪኦ ከለኻ ልክዕ ነዚ ተኸቲሎም ኮይኑ ትረኽቦም ማለት እዩ። ነዚታት እዮም ክፍጽምዎ ዝደልዩ ዘለዉ። ምኽንያቱ ንኣብነት ሕጂ ኣብ ኢሳያስ ንኣብነት ሕጂ እንታይ ይብል? ኣብ ኢሳያስ፣ ሕፃውንቶም ይብል ኣብ ቅድሚ ኣዒንቶም ክጭፍለቑ እዮም። ሕፃውንቶም፣ ሕፃውንቲ መን እዮም? ኣቆልዑት ናቶም ሕፃውንቲ ዝተሓቆፉ ሕቋፍ ክኾኑ ይኽእሉ እዮም። ስለዚ እዞም ሕፃውንቲ እዚኦም እንታይ እዩ? ኣብ ቅድሚ ኣዒንቶም ክጭፍለቑ እዮም። ኣባይቶም ክብዝበዝ እዩ፣ ኣንስቶም ድማ ክንውራ እየን። እዚ ኩሉ ሕጂ ኔጌቲቭ እዩ። ኣብ ልዕሊ ሕፃናት፣ ኣብ ልዕሊ ገዛውቲ፣ ኣብ ልዕሊ ኣንስቲ ብጣዕሚ ደስ ዘይብል ምስ ወዲ ሰብ ብጣዕሽሙ ዘይከይድ ነገር ማለት እዩ። እንደገና ኣብ ሆሴዕ ክንርኢ ከለና ሆሴዕ ንኣብነት እንታይ ይብል? ኣብ ሆሴዕ ሰማርያ ካብ ኣምላኽ ከዲዓ እያ እሞ ብበደላ ትቀጻዕ ይብል። ብሴፍ ይውደቁ፣ ሕፃናቶም ይጨፍለቁ፣ ጥኑሳተን ኣንስቶም ከዓ ይቀደዳ። እዚ ሕጂ ብጣዕሚ ልክዕ እዚታት ዝተገበረ እዩ ብተግባር ማለት እዩ። እዚ እዩ ዝግበር። ነዚ ዝኽተል ሰብ እንድሕር ኮይኑ፣ ነዚ ከተርጉሞ እየ ዝብል እንድሕር ኮይኑ፣ ብጣዕሚ ክገብሮ ክእል እዩ ማለት እዩ። ኣብ ዝኾነ ግዜን ሰዓትን ክገብሮ ክእል እዩ ነዚ። ስለዚ መን እዩ ሕጂ እቲ ሰላማውያን ሰባት ከምዚ ዝገብር ዘሎ እንድሕር ኢልና፣ ኣብ ናይ ክርስትና ተደገፈ ሰብ ማለት እዩ፣ ወይ ኣብ መፅሓፍ ቅዱስ ካብዚ ዝወሰዶ እዩ። ምኽንያቱ እንታይ እዩ ዝብል ዘሎ? ብሴፍ ይውደቁ፣ ሕፃናቶም ይጨፍለቁ። ሕፃናት ምጭፍላቕ፣ ምጭፍላቕ ክበሃል ከሎ እንታይ? ብእማን ጌርካ ምስ መንደቕ እንዳጋጨኻ ዳ ሕፃናት ክትብል ከመይ ገይሩ እግዚኣብሔር ከምዚ ኢሉ ይእዝዞም? ጥኑሳት ኣንስቶም ከዓ ክቕደዳ ይብል ኣሎ። ይቀደዳ ጥኑሳት ኣንስቶም ዝጠነሳ ምቕዳድ። እዚ ሕጂ እቲ ብጣዕሚ ዘስካሕክሕ ዝኾነ ነገር እዩ። ከመይ ገይሩ እዩ እዚ እግዚኣብሔር ከምዚ ኢለና ኢሎም ዝፍጽሙ ተግባራት? ብጣዕሚ ዓብዪ ነገር እዩ፣ ዝቀሊል ነገር ኣይኮነን ማለት እዩ። ስለዚ እዚታት፣ ክንርኢ ከለና ብሓቂ፣ ናይ ሰላማውያን ሰባት ሲ መሰል ዳርጋ የለን ማለት እዩ። ሰላማውያን ሰባት ብጀካ ንሶም ማለት ዘይኣመኑ። ሕጂ ኣነ ዝሓለፈ ግዜ ሰምዖ ነይረ፣ ገሊኦም ሲ ከነውፅኦም ኢና ካብ ሃገርና፣ ነቲ ብጀካ እቲ ዘይኣመኑ፣ ዘይኣመኑ መን እዮም? ብጀካ እቲ ናቶም እምነት ክርስትና ዝበሃል ማለት እዩ። ኣብዚ ናይ ትግራይ ገለ እዞም ኤርትራውያን ክኾኑ ክእሉ ዝተዛረብዎ ይዛረባ ነይረን። እንታይ ትብል? ከነውፅኦም ኢና ካብ ሃገርና፣ ካብ ሃገርና ስኒ ከነውፅኦም ኢና እቶም ዘይኣመኑ። መን እዮም እቶም ዘይኣመኑ? ንስኻ ኸ ስለ ዝኣመንካ ማለት ድዩ? ስለዚ እዚ ብጣዕሚ ዘስካሕክሕ ነገራት እዩ ዘሎ ማለት እዩ እቲ መፅሓፍ። ካብኡ ተበጊሶም ከዓ ዝኸዱ ኣለዉ። ኣብ ዘኍልቁ 31 ድሕሪ ርኢና፣ ሙሴ ድማ በሎም፣ "ንኹለን ኣንስቲ ዶ ብሂወት ሓዲግኩምን?" ይብል። እዚ ዘኍልቁ 31 ብጣዕሚ ተገርም እያ። ምኽንያቱ ሙሴ ልኢኽዎም ነዞም ሰባት እዚኦም፣ ክዋግኡ ኢሉ ልኢኽዎም ምስ ተዋግኡ፣ ሒዞምሉ መጺኦም ኣንስትን ኣቆልዑትን ገለምታት ሒዞም መጺኦም ማለት እዩ። ስለዚ እንታይ ኢልዎም? ንኹለን ኣንስቲ ዶ ብህይወት ሓዲኮመን ኢሉ ሓሪቑ፣ ብጣዕሚ እንዳ ሓሪቑ እዩ፣ ኣንጸርጺሩ እዩ ከምኡ ዝብሎም ዘሎ። ንደቂ እስራኤል ሲ ንእግዚኣብሔርን ዝጠለምኦ ንሳተን እየን። ንደቂ እስራኤልን ንእግዚኣብሔር ዝጠለምኦ ንሳተን እየን። ሕጂ ድማ ካብ ቆልዑ ተባዕታይ ዘበለ ቅተል፣ ካብ ቆልዑ ማለት እዮም። ሕጂ ተባዕታይ፣ ሕጂ ካብቶም ኣቆልዑ ሲ ተባዕታይ ዘበለ ቅተል፣ ተነዋልድ ግን ግደፍዎን ማለት እዩ። ድሓር ንዓኣቶም ክጥቀሙለን። ግን ቆልዓ ተባዕታይ እንድሕር ኮይኑ ኣንደር ኤጅ ዝኾነ ማለት እዩ፣ ቅተል። ምስ ተባዕታይ ብምድቃስ ሰብኣይ ዝፈልጣ ኩለን ከዓ ኣንስቲ ቀተልዎን። ብጣዕሚ፣ ጓል ኣንስተይቲ ስኒ ማዕረ ኸመይ ኢሎም ክዛረቡሎም ከለዉ ኣነ እቶም ደቂ ኣንስትዮ ነዚ እንተዝሪኣ ጽቡቕ ነይሩ። ምስ ተባዕታይ ብምድቃስ ሰብኣይ ዝፈልጣ ኩለን ኣንስቲ ከዓ ቀተልዎን። ምስ ተባዕታይ ዝፈልጣ ወይ ምስ ሰብኣይ ተራኺባ እንድሕር ኮይና ድንግል ዘይኮነት ማለት እዩ ብሓጺሩ። ድንግልናኣ ዘፍረሰት እንድሕር ኮይና ቀተልዋ። ሓረ እተን ድንግልና ዘለወን ከኒ እተን ደናግል ዝኾና ኸ ወይ ከዓ እተን ኣዋልድ ዝኾና ኸ ዘይተመርዓዋ እሳተን ግን ብምድቃስ ንተባዕታይ ዘይፈልጣ ኩለን ኣዋልድ ግና ንዓኻትኩም ክኾና ብህይወተን ሕደግወን። ሕጂ እንታይ እዩ እቲ ጉዳይ? ናይ እምነት ጉዳይ እውን እኮ ኣይኮነን። ኣብዚ ክትርእይዎ ከለዎም ማለት ኣሚኑ ኣይኣመነን ገለ ዝበሃል እኮ ነገር ኣይኮነን። ምኽንያቱ እቲ መጀመርያ እንታይ እዩ ዘሎ? ንኩለን ኣንስቲ ዶ ብህይወት ሓዲኩመን? ኩለን ኣንስቲ እንታይ እየን ዘን ኣንስቲ? ንእግዚኣብሔርን ንደቂ እስራኤልን ዝጠለምኦ ንሳተን እየን። እንድሕር ኢሎም ሲ ከመይ ገይሮም ድሓር ነተን ኣዋልድ ይገድፍዎን? ነተን ኣቆልዑት ከኒ ንኣሽቱ ኣቆልዑት ይገድፍዎን? ብጣዕሚ ዘስካሕክሕ ነገር እዩ ክትብሎ ትኽእል። ሰበይቲ እንድሕር ኮይና ማለት እሳቶም እንታይ እዮም ደልዩ ዘለዉ? ድንግልና ደልዩ ኣለዉ ማለት እዮም። ወይ ከዓ ፍንፍንቲ ማለት እዩ። እቲ እንተ ደኣ ምስ ሰብኣይ ተራኺባ ነይራ ኮይና ተፈንፊና ማለት እዩ ብኣቶም። ፍንፍንቲ ማለት እዩ። ነገር ግን ጓል እንድሕር ኮይና ግን ይወስድዋ። ንምንታይ ዘይቀተልዋ? ስለዚ ኣብ እምነት ኣይኮነን እቲ ጸገም ማለት እዩ፣ ኣብ ጥቕምታት እዩ። ጥቕማዊ ዝኾነ ናይ ዓለማዊ ነገር እዮም እዚኦም ዝርእዩ ዘለዉ ማለት እዮም። እምበር ከም እምነት እንድሕር ኮይኑ ኩለን ኣንስቲ ክሒደን እየን ዝብል ዘሎ፣ ወይ ከዓ ኩለን ኣንስቲስ፣ ንእግዚኣብሔር ጠሊመንኦ እየን እዩ ዝብል ዘሎ። ስለዚ ኩለን ከመጥፍእዎን ነይሮም ማለት እዩ። ናይ እምነት ወይ ናይ ሃይማኖት ጉዳይ ነይሩ እንተዝኸውን ማለት እዩ። ግን ኣብቲ ናይ ሃይማኖት ጉዳይ ሕጂ እንታይ ብሽም ሃይማኖት እንታይ መፂእ ኣሎ ማለት እዩ? ነተን ኣዋልድ ዝገድፍዎን ከም ድሌተን ነተን፣ ማለት ኣሰብኡት ዝነበረን ወይ ከዓ እንተ ደኣ ጓል ዘይኮነት ኮይና ከዓ ይቐትልዋ ማለት እዩ። መጀመርያ ከመይ ገይሮም እዮም ዝፈልጥዎን ነይሮም? ሕክምና ኣይነበረን ኣብቲ ግዜ። እዚኣ ጓል እያ፣ እዚኣ ጓል ኣይኮነትን። ባዕላቶም ሓደ ናይ ሩም ነይሩ ማለት እዩ፣ ተፍቲሽ ዝገብሩሉ ነዚ ጉዳይ። ስለዚ ብጣዕሚ ዘስካሕክሕ ነገር እዩ ኣነ ዝብሎ ኣብዚ። እዚ ኸዓ እንታይ እዩ? መፅሓፍ ቅዱስ እዩ ከምኡ ዝብል ዘሎ። ምናልባት ሕጂ ገሊኦም ከንፀርፅሩ ይኽእሉ እዮም። ኣክሊ ነቲ መፅሓፍ ናቶም ዝርእይዎ እንታይ ይብል ኣሎ? ናበይ መፁ ሽዑ "ኣንቱም ኣስላም፣ ኣንቱም ኣስላም" ብለኻ። ኖ፣ መፅሓፍካ ንርኣይ እንታይ ይብል ኣሎ? ቆልዑ ተባዕታይ ዘበለ ኩሉ ቅተል እዩ ዝብል ዘሎ። ንምንታይ ይቕተል ተባዕታይ ቆልዓ? ኣንስቲ ምስ ሰብኣይ ዝደቀሳ ወይ ሰብኣይ ዝፈልጣ ኣንስቲ ንምንታይ ይቕተላ? ሰላማውያን ዶ ኣይኮነ? እዚአን ሲ ሰላማውያን ዶ ኣይኮናን? ስለዚ እንድሕር ደኣ ሓንቲ ሃገር ኣብ ኢድካ ሂብካ ስኒ ከምዚ ክትገብር ማለት ድዩ? ስለዚ፣ ብጣዕሚ፣ እንታይ እሞ ክንብሎ ኢና? ዓብዪ ነገር እዩ እዚ። ስለዚ ኣብ ኢያሱ እንታይ ይብል? ኢያሱ እንታይ ይብል? 6:22። ኢያሱ ድማ ነታ ሰበይትን ምስኣ ዘለዉ ኩለን ካብኣ ኣውፅዎ በሎም። ሓንቲ ሰበይቲ ነይራ ኣመንዝራ ገለ ተብል፣ እቲ ኣብኡ ዘለዉ ኩሎም ኣውፅዎም። ኣብታ ሰበይቲ ዘለዉ ልኢኽዎም እዩ። ኪዱ ከም ዝግበሩ ኢልዎም ማለት እዩ። እቶም ኣጓስ ከዓ ወይ ሰለይቲ ናቱ ዝነበሩ፣ እቶም ሰለይቲ ኣትዮም ንረሃብ፣ ነቦኣን፣ ነዲኣን፣ ንሕዋታን ዘለዋ ኩለን ኣውፅዎም። ኣውፅኡ ማለት እዩ። ኣብ ደገ ኣውፅኦሞም ኩሎም ካብቲ ገዛውቲ። ንብዘሎ ዓሌታ ድማ ኣውፅኡ። ዓሌት ናታ ብምሉኦም ኣውፅኦሞም ማለት እዩ። ኣብ ምንታይ ኣውፅኦም? ኣብ ደገ ማለት እዩ። ኣብ ወፃኢ ሰፈር እስራኤል ኣቐመጥዎም፣ ኣቐሚጦሞም። እንታይ እዮም ገብርዎም? ሕራይ ነቲ ዓዲ ኸ እንታይ ይገብርዋ? ንኹሉ ሰብ ናብቲ ዓዲ ስኒ ኣውፅኦማ ማለት እዩ። ንኹሎም ኣውፂኦም ነታ ከተማ ኣብኣ ዝነበረ ኩሉ ብሓዊ ኣንደዱ። ብሓዊ ቃፂሎሞ። እቲ ንብረት ኣብኡ ዝነበረ፣ ገዛውትኡ ዝነበረ ኩሉ ብሓዊ ኣንዲዶሞ። ግን እንታይ ጥቕምታት ክርእዩ እዮም? ብሩር፣ ወርቂ ዝኣመሰሉ ኣቕሑ፣ ኣስራዝን ሓፂንን ዝኣመሰሉ ይጠቕሙና ዝብሎም ነገራት ግን ንዕኦም ወሲዶሞ ማለት እዩ። ጥራይ ናብ መዝገብ ቤት እግዚኣብሔር ኣገበሩ። ናብቲ ናይ ቤተ ክርስቲያን ኣትዮሞ ማለት እዩ። ናይ ንብረቶም ሲ ብምሉኡ ተወሪሱ፣ እቲ ወርቅን ገለመታትን ኣብቲ ቤተ ክርስቲያን ኣቱ ማለት እዩ። እቲ ካልእ ከ ብምሉኡ ሓዊ ይነድድ ማለት እዩ። ሓዊ ይነድድ። ሓዊ ኣንዲዶሞ ኣብ ግዜ ኢያሱ ይብል ኣሎ። ምኽንያቱ እቲ ድሕሪ ሙሴ ስለ ዝኾነ ኢያሱ፣ እቲ ናይ ኢያሱ ኩሉ ናይ ሙሴ ዝገበሮ እውን ክመጽእ ማለት እዩ። እቲ ቆልዑ ምቕታል ሕጂ ክፈልዮም ድሓር ነው። ካብተን ኣንስቲ መን እያ ዘይተመርዓወት? ነተን ዘይተመርዓዋ ኣዋልድ ወሲዶም ነተን ዝተመርዓዋ ወይ ከዓኒ ሰብኣይ ዝፈልጣ ወይ ከዓ ድንግልናአን ዝፈረሰ ንዓኣተን ግን ይቐትልዎን ማለት እዩ። ቆልዓ ብምልኦም ኣወዳት እንድሕር ኮይኖም ኣቆልዑት ኩሎም ይቕተሉ። ወዲ ዝበሃል ኩሉ ይቕተል እዩ ኣብኡ። ኣዋልድ ግን እተርፋ ማለት እየን። እዚ ሕጂ እቲ መፅሓፍ ዝብል ዘሎ ባዕሉ እቲ ኣብ መንጎ እስልምናን ክርስትናን ዘሎ ዝፈላሊ ክትሪኦ ከለኻ ማለት እዩ። ኣብ መንጎ ክርስትናን ሕጂ እስልምናን ብጣዕሚ ክትሪኦ ከለኻ ዓብዪ ፍልልይ ኣለዎ። ብጣዕሚ እዩ ዝፍለይ ማለት እዩ። ስለዚ ከምኡ እውን ኣብ 13 እንድሕር ርኢና፣ ኣብ 13 ቀዳማይ ሳሙኤል ማለት እዩ። ቀዳማይ ሳሙኤል 15 ካብ 2 ክሳብ 3 ኣብ ስክሪን ከም ትሪእዎ ዘለኹም እንታይ ይብል? እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ሕጂ ድማ ኪድ እሞ ኢልዎ ንኣማሊቄ ኣሕፂረ እየ ገሊፀ እየ ዘለኹ፣ ተዋግኣዮ። ንኣማሊቄ ተዋጊእካ ኣይትንሓፎ ኣይተብሎ፣ በቃ ኣጥፋኣዮ ኢልዎ። ግና ኸ ኢሉ ድሓርከ ካብ ሰብኣይ ክሳብ ሰበይቲ፣ ካብ ቆልዓ ክሳብ ሕፃን፣ ካብ ብዕራይ ክሳብ በጊዕ፣ ካብ ግመል ክሳብ ኣድጊ ቀተል ይብል። ሕጂ እዚ ሰላማዊ ጥራሕ ሰባት ዘይኮኑ ስኒ ናብ እንስሳታት እውን ከይዱ ኣሎ። እንስሳ ብምልኦም ማለት እዮም። ኣብ ካልእ ቦታ ንኣብነት ሕጂ ኣብ ዘዳግም 20:16 ትንፋስ ዘለዎ ይትሕደግ እዩ ዝብል። ትንፋስ ዘተንፍስ ዘበለ ሰብሲ ዘተንፍስ ዘበለ ማለት እዩ። ትንፋስ ዘለዎ እንታይ እዩ? ኩሉ ትንፋስ ዘለዎ ዝተረኸበ ትንፋስ እንድሕር ኣለዎ ኮይኑ እዚ ብምልኡ እንታይ ይኸውን? ይቕተል ማለት እዩ። ትንፋስ ዘለዎ ሓደ እኳ ብሂወት ኣይትሕደግ ይብል ኣብ ዘዳግም 20:16። ስለዚ ኣብዚ ሕጂ ሳሙኤል ከዓ ዝብለና ዘሎ ሰብኣይ ክሳብ ሰበይቲ፣ ሰብኣይ ክሳብ ሰበይቲ፣ ቆልዓ ክሳብ ሕፃን፣ እዚኣ ናይ ቆልዓ ክሳብ ሕፃን ብጣዕሚ ዝገርም እዩ። ሰብኣይ ክሳብ ሰበይቲ ማለት ሰብኣይን ሰበይትን ንበሎ ኣብ መንጎኦም ዘሎ ማለት እዩ። ብዘይ ሰብኣይ ሰበይትን ካብ ቆልዓ ክሳብ ሕፃን ድማ ቆልዓ ኣንደር ኤጅ እንከሎ ሕፃን ኣብ ሕቑፉ ዘሎ እዩ ዝጠቡብ ማለት እዩ። ስለዚ ኩሎም እዚኦም ካብቲ ዝጠቡብ ኣትሒዝካ ዝተወለደ ዘሎ ምናልባት ኣብቲ ከብዲ ዘሎ እውን ይቕደድ ይኸውን ከምቲ ዓንተወይ ዝረኣናዮ ማለት እዩ። ወላ ኣብ ጥንስቲ እውን ከብዳ ቀደዳ ዝብሎ ዘሎ ማለት እዩ። እዚ እውን ልክዕ ከምኡ ክኸውን ይኽእል እዩ ማለት እዩ። ስለዚ ከቢድ እዩ። ጓል ኣንስተይቲ እንድሕር ደኣኒ እታ ጥንስቲ እውን ክትብል ተጨዲዳ ወይ ከዓ ቅተልዎን ዝብል ዘሎ ነቲ ሕፃን ኣብ ውሽጡ ዘሎ ከይረኣኻ ብጣዕሚ ኣብ ሆሴዕ 13:16 ገሊፅዎ ዘሎ ኣንስቶም ከዓ ይቀደዳ፣ ጥኑሳት ኣንስቶም ይቀደዳ ኢሉ ዘሎ ምናልባት ድሓር ናብዚ ገጾም ከዓ መፁ ኾኑ ማለት እዮም። ምኽንያቱ ቆልዓ ኩሉ ብእግሩ ዝኸይድ ዝበልዕ 2 ዓመት ገለ ዝገበረ ማለት እዩ። እንደገና እቲ ሕፃን ንእሽተይ ዘሎ ተሓቂፉ ዝኸይድ ዝጠቡብ እዚ እውን ሓደ ክሳዕ ቆልዓ እዩ፣ ክሳብ ሕፃን ኢልዎ ዘሎ ማለት እዩ። እንደገና እቲ ካልእ ከ እንታይ እዩ እንድሕር ኢልና ኣብቲ ሆሴዕ ዝረኣናዮ እተን ጥኑሳቶም ከዓ ይጨደዳ፣ ከብደን ይጨደዳ ኢልዎ ዘሎ ማለት እዩ። ካብ ብዕራይ ክሳብ በጊዕ ከዓ ኢልዎ፣ ካብ ብዕራይ ክሳብ በጊዕ ኣብ እንስሳታት በፂሖም ኩሎም ናይ ዘቤት ዝበሃሉ ማለት እዮም። ብዕራይ፣ በጊዕ፣ ገለመታት ይጠቕሙ። ደርሆ ኩሎም እዚኦም ካብ ብዕራይ ክሳብ በጊዕ ዘለዉ ከዓኒ ካብ ግመል ክሳብ ኣድጊ ዘለዉ ናይ መፅዓኛ ተባሂሎም፣ ንትራንስፖርት ዝጥቀሙሎም ከዓ ብምልኦም እንታይ ግበሮም ይብል? ቅተል፣ ቅተል። ስለዚ ከመይ ገይሮም እዮም ሕጂ ኣብዚ ግዜ እዚ ስኒ መፂኦም ንዓና እስልምና ይቕተል፣ ንሕና፣ ክንቀትለኩም ኢና፣ ክንሓርደኩም ኢና እንተበሉ ስኒ ነዚ ተወኪሶም እዮም ዝብሉ ዘለዉ ኣብ መፅሓፎም ስለ ዘሎ እዩ። ከምዚ ዓይነት የለን ኣብ እስልምና፣ ፍጹም ከምዚ ዓይነት የለን። ብሓሶት ዝገልፅዎ ሳክት ኣሎ፣ ስቕ ኢሉ ዝዛረቦ መርትዖ ዘይብሉ፣ ጭብጢ ዘይብሉ፣ ባዕላቶም ፈልሲፎም ዝዛረብዎ ማለት እዩ። ኣነ ግን ልክዕ ኣንብቦ እየ ዝብሎም። ኣንብባ ሰብኣይ ክሳብ ሰበይቲ፣ ካብ ቆልዓ ክሳብ ሕፃን፣ ካብ ብዕራይ ክሳብ በጊዕ፣ ካብ ግመል ክሳብ ኣድጊ ቅተል። ስለዚ እዞም ሰባት እዚኦም እንታይ ገይሮም እዮም ዝቕተሉ? ስለምንታይ እዮም ዝቕተሉ እዞም ሰባት እዚኦም? ስለዚ ናትካ ገዲፍካ ሎሚ እቲ ኣብ ውሽጢ መፅሓፍካ ዘሎ ነገራት ገዲፍካ ንኻልኦት ከተጥፍእ እንድሕር ትሓስብ ኮንካ መጀመርያ ትጠፍእ ንስኻ ኢኻ። እዎ፣ ስለዚ፣ ሓደ ሓደ እንዲ ክርኢ ፀኒሐ። ስለዚ ዘገርም እንታይ እዩ ሕጂ እንታይ እዩ? እንታይ ሽሙ ኾንካ ምቕራብ ዝበሃል ነገር። ኣነ እንታይ እዩ ዝገርመኒ እቶም ከምኡ ዝብሉ ንሳቶም ሲ፣ ሓንቲ ነገር የለን ኣብቲ መፅሓፎም ሓንቲ የለ ወላ ንሳቶም ዝገብርዎ ነገር ደየለ ገይሮም ከቐርቡ ከለዉ ጥዑያት ኮይኖም ቀሪቦም ሲ ክዛረቡ ከለዉ እዩ ኣነ ዝገርመኒ ማለት እዩ። ከም ጥዑያት ኮይኖም ሰላም እዩ፣ ሰላም፣ ሰላም ጥራሕ ክብሉ ከለዉ ኣብ መፅሓፎም ኣብ ውሽጦም ዘሎ ክፉእ ግን ክትገልፆ ኣይትኽእልን ኢኻ። ንኸተንብቦ ንገዛ ርእሱ ብጣዕሚ የስካሕክሐካ እዩ። ብጣዕሚ እዩ ዘስካሕክሐካ ማለት እዩ። ስለዚ እንታይ ክንብል ንኽእል ሕጂ? ሰላማውያን ሰባት ምቕታል ኣብ ክልቲኡ ሃይማኖት ኢልናዮ ዘለና ናይ ክርስትና ሎማዓንቲ ንሪኣ ኣለና ማለት እዩ። ሰላማውያን ሰባት ምቕታል፣ እቲ ዝዓበየ ሽፋን ሒዙ ዘሎ ሰላማውያን ሰባት ጥራሕ ዘይኮኑ ስኒ ኣብ ከብዲ ዘሎ ከይተረፈ ማለት እዩ። ዘይተወልደ ቆልዓ ከይተረፈ ኣቆልዑት እውን ምጭፍላቕ ዝበሃል፣ ምጽናት ዝበሃል ኩሉ ኣብዚ መፅሓፍ ቅዱስ ኢና ንሪኦ ዘለና ማለት እዩ። ከመይ ጌርኩም ነዚ ሰጊርኩም ናብ እስልምና፣ እንተኣሽሙ ክትገብሩ ትደልዩ? ስለዚ እቶም ሕጂ ዝዛረቡ ዘለዉ ነዚ ንምልዕዓል እዮም ዝገብርዎ ዘለዉ። ነዚታት ኣላዒሎም ሲ ኣብ ከምዚ ኦፍ ኮርስ፣ ብዙሓት ክርስትያን ሎሚ ነቲ ናይ ብሉይ ኪዳን እውን ኣይንኽተሎን ኢና ብምባሎም ምናልባት ካብዚ ክወፁ ክእሉ እዮም፣ ካብዚ ጉዳይ ማለት እዩ። ካብዚ ጉዳይ ሲ ክወፁ ክእሉ እዮም። ንሕና በቃ ብሉይ ኪዳን ኣይንኽተልን ኢና ድሕርና የለውን ማለት እዮም ኣብዚ ጉዳይ እዚ። ነገር ግን እቶም ንኽተል ኢና ዝብሉ እዩ ሕጂ ጸገም ዘሎ። እቶም ንኽተል ኢና ዝብሉ ከዓ ንሳቶም እዮም እቶም ጸገም። ንሳቶም እዮም ጸገም ሕጂ ኣነ ኣብ ሓበሻ ዝሪኦም ማለት እዩ። ኣብዚ መሬት ሓበሻ ተባሂሉ ዝጥቀስ እዚኦም እዮም እቶም ጸገም ማለት እዩ። ምኽንያቱ ንኻልኦት ምጥፋእ፣ ንኻልኦት ንስኻ ሃገር ሒዝካ ወይ ከዓ እቲ ሃገር ሒዝካ ባዕልኻ፣ ነቲ ካልእ ግን ምጥፋእን ምጽናትን ብውሽጢ ውሽጢ ይኹን ብላዕሊ ላዕሊ ይኹን ምጥፋእ ምድላይ፣ እዚ ሓደ ካብቲ ተበግሶ ናይ መፅሓፍ ቅዱስ ናይ ብሉይ ኪዳን እዩ። ናይ ብሉይ ኪዳን እዩ። ስለዚ እቶም ሕጂ ከዓ እንተኣሽሙ ትብሉ ዘለኹም ምናልባት፣ ገሊኦም እንታይ ይብሉ? ኖ፣ እዚ ኮኒ ንሕና ሓድሽ ኪዳን የለን፣ ንሕና ኣይንኽተሎን ኢና። ሙሴ ባዕሉ ኢየሱስ እንታይ ኢሉ? ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጽእ እኳ ኣይምሰልኩም። ክፍጽም እየ መጽአ ናይ ነቢያት እምበር ክስዕር ወይ ከዓ ካንስል ክገብር ኣይኮንኩን መጽአ እዩ ዝብል። ቱ ፉልፊል እዩ ዝብል። ንዕኡ ስኒ ክምልእ፣ ንዕኡ ከጽድቕ ደኣ እምበረ ኣነ ካንስል ዝገብሮ ነገር የለን። ሰማይን ምድርን ክሳብ ዝሓልፍ ሲ ኩሉ ክሳዕ ዝፍጸም ካብ ሕጊ የውጣ ወይስ ሓንቲ ሕንጣት ከም ዘይተሓልፍ። ካብቲ ሕጊ፣ ሕግታት ኩሉ ክኽበር ኣለዎ እዩ ዝብል ዘሎ። ስለዚ እንድሕር ክኽበር ኮይኑ ብኸመይ መልክዑ እዩ ዝኽበር? ክኽበር እንድሕር ኮይኑ ብምንታይ፣ ብኽንደይ፣ ብኸመይ መልክዑ እዩ ክኽበር? ብኸምዚ ዓይነት። ስለዚ፣ እዚ እቲ ሓደ ዓብዪ ነገር ኣብ ተኣሽሙ ዘሎ ስለ ዝኾነ፣ እንሻ ኣላህ ንዝመጽእ ዘሎ ግዜ ምዚ ኣታሒዝና ብዛዕባ ናይ እስልምና እውን ክንገልጽ ኢና ማለት እዩ። ሰላማውያን ሰባት ምቕታል ኣብ እስልምና ኩልኩል ምዃኑ ክንሪኦ ኢና ማለት እዩ። ባረከላ ፊኩም። ክሳብ ሕጂ ምሳይ ዝጸናሕኩም የቐኒየለይ እንዳበልኩ ኣብ ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም።